تخطاتلتي نايز channel كم يدخلون كم يعلهم مساهم زلخو حاولهم قريه كم تلمد كل جزء أبصراحات جزانا زم سألكم نا جزانا سرحاتي مبار نلومين كله كافتي زت كمل نجارات أب جزانا يا كافتي زكاة مو نجارات حدا ينتهي بدأ جزانا هنا جزانا أتو كن بالكلنا هنقف زول شتى يشت تناي رايت السر ما كم من تأخذ نخيل أب جزانا زلوا بيتس نهر اليومنا كم كلبي دوم نهر اللونا زهنا إنسان زبيت نهر اللنا هون بجزانا ويون تطعم شتا زلوا مقبنا كوكن قبل كلنا نايش قرتي أنا زجنونا كل جزء best perfume تباهيل زلوا ناي كتانا لبسي كافتي أنا نجورو original أنا نجورو زبالة أنا زلوا شو قرت مالتي وزق خنا بالكلنا دما زيجنتنا ويك أنتينتنا هنقف كبلا كهلا أنا ناتطعم الله نايس كولن تباهيلو ناي كولن شجرتك أنا كله ويدما أبجزا زخنة ناي سموك نهر ناتك كوين ناتك جزانها ناي شجرة ديونايز تفعل لي عينتات أنا شتى زلوا خوني خيلو سلزي نازل خمسة عينات مخنات الفئ نجورو نجراته اللي خولي كم شمعة مولا وكعود والعنا ويون أتي ناي سنتاب ترمز أتي وكعن شيء تتخلى دايركشن نريني نامالتي نزل زواجد بقلل زبالة من قدي أبقى زانا خنت كمل نخيل دري فيديو حيزلكم متى لخون السلم مانتايو بمنتاي كنت كمل نخيل من أربعة ساعات زاخن ريا خلنا نيشتي تتسرح سرحجن ما عابي سرح كبركت كبرنا تخيل عملتي زغا أنتايو فريش سنت لوستس كاب كريتك ساب أربعة ورح زلو تعم شتاخش تتناي خيل مالتي زي أبقى زانا خون خيل ويون حدش جزينا أتينا كلام زنبرة زوما تبلو زنبرة سب ناتو ناي بحالو شتا خوهلو أخيل كومنت أنونا ندهر اللي خوينو ويون أبجزانا ريموديل كنجبر كلنا ويكا حبرخن لكين حسب ندهر اللي نخوينا كنجبر عزقبانا از ريكومنديشن ندهر اللي حدا من البات جلسات ون نايتي شتا أزمة زلوم ويكا ألرجي زلوم النجارات ون كخون خويلو سلازخولو أنا حما أنا نايتي حبري كيتشنون ندهر اليوم زتفعل على عينتات ناي حبري شتا زلوهم علو السرعة شون تايبها scent of paint زبها زي نيشتيا 14 درجة 15 واقع مالتي كابي كتجزوا تدخلوا من البات أبتي كستاك قدفلكم ويون أب زخون ستور ناي حبري زلكدي ويكا هوم إمبروفمنت زركبها كيتكم كتجزوا تدخلوا مالتي زيا أجواب طاقم أخي كمان أنت كمان لأن من تأتي طاقمنا نحرينا لما لك زيا سايزة حنتي أب حنت قالون ويكا أب حنت تينا يزول قل نورمالي أب 5 قالون كنت كمان لأن خلينا كلتا تجرنا مورد صبوا يخوننا مالتي سلازي معاسينا أنت كمان لأن نحرينا زيا فساسيا لك خمس بدهري ترينا زلاون نايك ستايل هو مالتي معاسينا أنت كمان لازلنا نحرينا حبرخن لك نحاسب كلنا نايكزانا أفتي حبري مسؤول كمي مجمرنا حبر ملكاي أفتي قالون دي ويكا باكيت زلنا ناي حبري كاديد نازئة أو أنا توا مالتي بدحريو ميكس مسجبرنايو أتي كن لك خلنا كن لخير نخيل مالتي سلازي استمر سخاء أفتي برايمر ديكون أفتي حبري كان ده حبرهم لك خلنا أو ميكس نهرجرنايو زبالة أي خون مالتي سلازي أتي شتات زتفعل على عينتات ناي أنا حبر زلوي السلمة ندهر in person كاب ستور نجزء لنا هنا على راب زبل على ملكة على ويك أسكراج زبل على كم زجرنا خي كفتنا خلنا شتى نايتي انت عندك كم زج أنو كم زمس كبرنا يحبرنا مالتي بدهريو يا أو ميكس كرنا نتيك الله هذا لنا بارت من الله خيمه نايتي حبر زي كون شعور نايتي طعم شتى نشجعنا مالتي زجرنا نجر نايك الدم زنبرة ناي بيتس ديو ناي مقبنا ناي شكرتي ناي سابح ديو ناي سموك زنبرة ديو واي ما يندحر حجي نبل ما يندحر فسيس وات جزا درايول سلازخنا خا درايول ندحر تلقي انت يخوني كل جزء ناي أنا humidity نولو يكات ناي اوميديتا دينا نولو بتغرينيا كن بتلياني اوميديتا كاود مثلا كوينو تشتان جنو نجر أفتي سيلين ويك أفتي درايول كوفي لسنحمو نتشتا أي كيدني أي تفني نروح خنا تفي حج نتاعك نقبل لنا قدم اتيناي
ራስት ዝኾነ ወይ ከዓ ስቴይን ዝኾነ ፕራይመር ኪልዝ ዝብል ኣሎ ኪልዝ ጌርና ንዕኡ ክነጥፎ ኣለና ንዕኡ ምስ ኣጥፋእናዮ ብድሕሪኡ ነቲ ጨና ዝነበረ ከጥፋእልና ይኽእል እዩ ወይ እውን ካርፔት ዝነበረ ገዛ ክኸውን ይኽእል እዩ ኣብ ካርፔት ብዙሕ ነገር ዝፈስስ ኣሎ ፈሳሲ ከም ጁስ ጽማቕ ዝኾነ ዓይነታት ኣብኡ ይፈሰና ሞ ወይ ኣልኮል እንድሕር ፈሲስና እውን ሽትኡ ከቢድ ቀጢፉ እውን ኣይከይድኒ ማለት እዩ ከምዚ ዓይነታት ሽታ ዘለዎ ገዛ እንድሕር ኮይኑ ብቕልል ዝበለ ወይ ከዓ ሓድሽ ኮንስትራክሽን ስራሕ እንድሕር ኮይኑ እቲ ናይቲ ተቆርፀሉ ነገራት ናይ ዕንጨይቲ ጨና ትኪ ናይቲ ታይል ተቆርፀ ድዩ ናይ ፍሎር ተቆርፀ ድዩ ጨና ስለ ዝገብር ኣብቲ ገዛ ኮፍ እንድሕር ኢሉ ከምዚ ዓይነት ክንለኸዮ ከለና ኩሉ ግዜ እንታይ ይሕግዘና ነቲ ዘሎ ጨና ብሓድሽ ጥዑም ሽታ ገይሩ ንኸብለልና ይጠቕመና ማለት እዩ ምናልባት ሕጂ ንበል ፍሎር ክትቆርፅ ከለኻ ድሕርቲ ፕላንክ ወይ ከዓ ላሚኔት ኮይኑ ናይ ፕላስቲክ ባህሪ ስለ ዘለዎ እቲ ናይ ማሽን ምቑራፅ ዝፈጥሮ ጨና ናይ ጎማ ዓይነት ዝነደደ ሽታ ስለ ዝጨንው ንኸምኡ እውን ክሕግዘና ይኽእል እዩ ማለት እዩ ስለዚ እዚኣ ገሬ ሴክሬት እያ ትበሃል ኣብ ዝኾነ ስራሕ ዝሰርሖ ኣነ ዝለኸዮ ስራሓት ከምዚ ገይረ ከምዚ ይጥቀም ምክንያቱ እቲ ሓድሽ እንድሕር ኮይኑ ኩሉ ግዜ ሓድሽ ክጨን ስለ ዘለዎ ፍሬሽ ክኸውን ስለ ዘለዎ ማለት እዩ እዚ ሰንት ኦፍ ፔንት ዝበሃል ካብ ኣማዞን ክንገዝኦ ንኽእል ኢና ኣብ ዩኤስ ኣብ ካናዳ ዘለኹም ከዓ ካብ ሆም ዲፖ ሎውስ ሸርዊን ዊሊያምስ ካብ ዝኾነ ናይ ፔንት ስቶር ከድኩም ሰንት ኦፍ ፔንት ኢልኩም ክትረኽብዎ ትኽእሉ ሰንት ጥራይ እንድሕር ኢልኩም ግን እንታይ እዩ ሓደ እቲ ኤር ፍሬሽነር እውን ብስፕሬይ ንገብሮን ስለ ዘሎ ማለት እዩ ይፈላለዩ ስፕሬይ ክትገብሮ ከለኻ ኣብቲ ሕብሪ ክትእትዎ ከለኻን እቲ ኣጠቃቅምኡ ዘሎ ነንበይኒ ማለት እዩ ስፕሬይ ክንገብር ከለና ንግዚኡ እዩ ንጥቀመሉ ሓደ እውን ስፕሬይ ምስ ገበርናዮ እውን ናይቲ ስፕሬይ ዝገበርናዮ እውን ኣብ ነብስና ኢንሄል ክንገብሮ ስለንኽእል ተደይ ተጠቐምናሉ ተመራፂ ይኸውን ማለት እዩ እዚ ግን ምስቲ ሕብሪ ኣብኡ ኮፍ ስለ ዝብል ነቲ ሽታና ክጠቕመና ይኽእል እዩ ማለት እዩ ስለዚ እዚኣ ተጠቐሙላ ናታ ሊንክ ኣብ ታሕቲ ምስቲ ናይ ኮመንት ቦታ ክገድፈልኩም እዩ ካብኡ ሪኢኹም ድማ እቶም ተገድሰኩም ሰባት ክትጥቀሙላ ትኽእሉ ኢኹም ዋጋ ኣኽብርቲ ይኮነትን ክተደናግረኩም ኣይትኽእልና ልክዕ ናታ ሊንክ ኣብቲ ታሕቲ ክገብረልኩም እዩ ሽማ እውን ክፅሕፈልኩም እዩ በቲ ንዓኹም ዝጥዕመኩም መንገዲ ከዓ ረኺብኩም ተጠቐሙላ ክትጥቀሙላ ከለኹም ከዓ ከም ዝተጠቐምኩምላ ኣይትኸፍሉን ኢኹም ጥራይ ከም ዝተጠቐምኩምላ ከም ዝጠቐመትኩምን ናትኩም ርእይቶ ኣብ ቦታ ፀሓፉለይ ካልእ ኣነ ዝሰርሖ ስራሓት ኩሉ ግዜ ናይ ኮንስትራክሽን ስለ ዝኾነ ምስ ናይ ገዛና ዝተኣሳሰር ኣብ ገዛና ንጥቀመሎም ኤሌክትሮኒካት ዲቫይስ ክኾኑ ይኽእሉ እዮም ወይ እውን ዝኾነ ዝተፈላለዩ ዓይነታት መሳርሒ እውን ክኸውን ስለ ዝኽእል ናባኹም ሸር ይገብሮ ማለት እዩ ካባኹም ዝደልዮ ነገር እንድሕር ኣልዩ ድማ ሸር ብምግባር ዘለኩም ሓሳብ ርእይቶ ከቕርበልኩም ትደልይዎ ነገራት እውን ከምኡ ኣብ ናይ ቦታ ኮመንት እንድሕር ፅሒፍኩምለይ በቲ መንገዲ ስርሐይ በቲ ኣነ ዝፈልጦ በቲ ዓቕሚ ናባኹም ከብሎ እየ ስለዚ ናብ ካልእ ክባፃሕ ሸር ላይክ እቶም ሳብስክራይብ ዘይገበርኩም ከዓ ሳብስክራይብ እንድሕር ጌርኩም ከዓ ነቲ ቻነል ንክዓቢ ስለ ዝሕግዝ ማለት እዩ ኣብ ቀፃሊ እውን ካልእ ስራሓት ሒዘልኩም ክመፅእ ምናልባት ንሱኻ እንታይ እዩ ናይ ሕብሪ ምልካይ ካበልዓልና ሕብሪ ክንለኪ ከለና ዓይነታት ሕብሪ ሓቲተኩም ነይረ ክንደይ ዓይነታት ሕብሪ ትፈልጡ ከለር ዘይኮነስ ታይፕስ ኦፍ ፔይንት ማለት እዩ እሱ ከዓ ኣብ ዓድና ኖራ በርኒቺ ወይ ከዓ ያ ሰለስቲአን ቦያ በርኒቺ ማለት እዩ እቲ ቦያ እቲ ፍላት ንብሎ በዚ ናይ ዝዓዲ ፀዋዋዒ እቲ በርኒቺ ከዓ ኣብ ዕንጨይቲን ኣብ ሓፂንን ንለኽዮ ማለት እዩ እቲ ማይ ዝሕፀብ ማለት እዩ ኣብዛ ዓዲ ከዓ ክንደይ ኣሎ እንድሕር ኢልኩምኒ እቲ ከም ኖራ ንጥቀመሉ ፕራይመር ኢሎም ፅውዕዎ ብድሕሪኡ ከዓ ፕራይመር ዓይነት እውን ኣሎ ኪልዝ ዝበሃል ከዓ ኣሎ ኪልዝ ከዓ ንምንታይ ይጠቕመና ዝኾነ ስቴይን እንድሕር ኣልዩ ፕራይመሪ ስቲል ፕራይመሪ ዝኾነ ስቴይን ወይ ከዓ ራስቲ ዝኾነ ናይ ማይ እንድሕር ኣልዩ ኮይኑ ነቲ ራስቲ ዘሎ ከይቀየርና እንድሕር ኣብኡ ከላሁ ንለኽዮ ደሊና ወይ ከዓ ናይ ማይ ሲም እንድሕር ኣልዩ ንዕኡ ከጥፋእና ዝኽእል እቲ ኪልዝ ዝብል ንኸምኡ ኢሉ ዝተሰርሐ ኦይል ቤዝ ኮይኑ ንዕኡ ዘጥፋእልና ማለት እዩ ሽዑ ኣብ ሕብሪ ክንመፅእ ከለና ከዓ ፍላት ዝበሃል ኣሎ ፍላት ማለት ከዓ ጀስ ከምዚ ናይ መሬት ማለት እዩ ምስ ለኸናዮስ ዝኾነ ሻይን ኣይገብርኒ ነቲ ዘሎ ሕብሪ ኣብኡ ከሎ ሪፍሌክት ኣይገብርኒ ከም ዘለዎ ጥራይ ይለኸየልና ማለት እዩ ዝኾነ ነገር ኢድና ረሲሑ መፅኡ ኣብቲ መንደቕ እንድሕሪ ሒዝናዮ እቲ መንደቕ እንታይ ይገብር ስታምፕ ናይ ኢድና ኣብኡ ኮፍ ይብል ማለት እዩ ክንኣልየልና እንድሕር መፂና
كإلنا زلو تقولو أي إلني أنت يقبر ولا وايب كتقبر نهار مسيخة نتي تل زلو وايب يستيو مالتي سلازي إزي فلاتي بحال مالتي وايب زخون ما يزحسب كنول كلنا ساونا غيرنا خاينا حاسوا ما ياتلكينا زخونه ነገር ዋይፕ ክንገብሮ ከለና እሱ ዋይፕ ዝኸውን ወይ ከዓ ዝውልወል ተባሂሉ ሕብሪ ይፅዋዕ ማለት እዩ። እሶም ከዓ ኤግሼል ይበሃል፣ ስቴይን ሳድን ወይ ከዓ ግሎስ ዝበሃል ኣሎ፣ ሰሚ ግሎስ ዝበሃል ኣሎ ማለት እዩ። ሕጂ እቶም ኤግሼል ዝበሃሉ ልክዕ ከምቲ ናይ ፍላት ዝመስሉ ኮይኖም ብዙሕ ሻይን ዘይብሎም ግን ዋይፕ ክንገብሮም ንኽእል ኢና። እቶም ሳድን ዝበሃሉ ከዓ ልክዕ ግሎስ ኮይኖም ግን ሞር ሻይን ዘይኮነ ዋይፕ ክንገብሮ ንኽእል ማለት እዩ። ሰሚ ግሎስ ዝበሃል ከዓ እቲ ናይ ሃይ ሻይን ናይ ምግባር ተኽእሎ ዘለዎ ሃይ ናይ ፕላስቲክ ዓይነት ባህሪ ዘለዎ ማለት እዩ። እቲ ሰሚ ግሎስ ዝበሃል ከዓ ምስኡ ካብ ግሎስ ሰሚ ግሎስን ተቃንዮም ማለት እዩ። እዚኦም ሕጂ ሰሚ ግሎስ ወይ ግሎስ ኣብ ምንታይ ንጥቀመሎም ድሕሪልና ትበዝሕ ግዜ ኣብ ክሽነ ኣብ ባዝሩም ንጥቀመሎም ማለት እዩ። እሶም ከዓ ንምንታይ ኣብ ባዝሩም ንመርፅ ባዝሩም ሻወር ክንገብር ከለና ሃፋይ ይገብር ስቲም ኣለዎ። እቲ ስቲም ከዓ ኣብቲ ሲሊን እንድሕር ከይዱ ከምዚ ናይ ማይ ጠሊ ናይ ምፍጣር ይገብር እሞ ድሕሪኡ እንድሕር እቲ ድራይወል ናትና ፍላት ተለኺሎ ናይ ክስሕቦ ነቲ ሞስቸር ናይ ምስሓብ ባህሪ ስለ ዘሎ ክሰትዮ ይኽእል እዩ። ግሎስ እንድሕር ኮይኑ ግን ልክዕ ከም ናይ ፕላስቲክ ስለ ዝቕየር ሕብሪ ምስ ለኸናዮ ንውሽጢ ከይኣተወ ጥራይ ኣብ ደገ ኮይኑ ጠጠው ይብል ማለት እዩ። ስለዚ ኢና ከዓ ንከምኡ ንለኽዮ ማለት እዩ። ኣብ ክሽነና እውን ብተኻእለ መጠን ከምኡ ክንለኽዮ ከለና ናይ መግቢ ክንሰርሕ ከለና ዘይቲ ኣሎ ሃፋ ኣሎ ናብ ላዕሊ ይኸይድ እሞ እንድሕር ፍላት ኮይኑ ዋይፕ ክንገብሮ ስለዘይንኽእል ኣብዛ ዝተበላሸወ ክንለኽዮ ኢና ማለት እዩ። ስለዚ እንታይ ንመርፅ እቲ ግሎስ ወይ ከዓ ሳጥን ዝበሃሉ ወይ ኤግሸል ዝበሃሉ ሕብሪ ንመርፅ እሞ ንዖም ምስ ለኸናዮም ከዓ ሓድሽ ከሎ ሳምታይምስ በቲ ሃፋ ጥራይ ናይ ምብልሻው ወይ ከዓ ናይ ዝኾነ ርስሓት ምርኣይ ባህሪ ኣለዎ ማለት እዩ። ዋይፕ ጌርና ንዕኡ ክንኣልዩ ስለ ዝሕግዘና ስለ ዝቐልልን ሰሚ ግሎስ ንጥቀም። ከምኡ ድማ ማዕፆና ይኹን ወይ ከዓ እቲ ናይ ቤዝቦርድ ትሪም ዘሎ ንዕኡ እውን ክንለኽዮ ከለና ከዓ ተመራፂ ከምኡ ይኸውን። ምክንያቱ ማዕፆና ብተደጋጋሚ ንሕዞ ኢና ፍላት እንድሕር ኮይኑ እቲ ናይ ኢድና ምልክት ኣብኡ ክንሪኦ ኢና። እንድሕር ሳጥን ሰሚ ግሎስ እንድሕር ኮይኑ ግን ሻይን ስለ ዝኾነ እንድሕር ሒዝዎ ዋይፕ ምስ ገበርናዮ ክፀልየልና ይኽእል እዩ ማለት እዩ። ኣብ ቀፃሊ ቪድዮ ምናልባት ሕጂ ምሳይ ስለ ዘይሓስክዋ እሱ ከዓ እንታይ እዩ ቆልዑ ህፃናት ክህልውና ክእሉ እዮም ኣብ ገዛና። እሱ ከዓ ብዝሓዝዎ ኣብ ዝረኸብዎ መፅሓፍ ደስ ስለ ዝብሎም ኣብ መንደቕ ይኹን ኣብ ዝኾነ ነገር ክፅሕፉ ወይ ከዓ ኣብ ፈርኒቸርና ማርከር በቲ ክራውን ዝጥቀምሉ ናይ ሕብሪ ምልካይ ዝጥቀምሉ ገይሮም ምልክት ክገብሩልና ባህርያዊ ማለት እዩ። ከምኡ ዘለዎ ሕጂ ከዓ ትምህርቲ ስለ ዝተጀመረ ቆልዓ ዘለዎ ገዛ እንድሕር ኮይኑ ኣብ ዝኸድካዮ መንደቕ ናይ ክራውን ናይ ቻርኮል ማርከር ኣብ መንደቕ ተፃሒፉ ይፀንሓካ እዩ ማለት እዩ። ነዚ ዘቅልል እውን ብቕልል ዝበለ መንገዲ ኣብ ገዛና ባዕልና ዋይፕ ጌርና ክነፅርዮ ንኽእል መንገዲ ኣብ ቀፃሊ ቪድዮ ሒዘልኩም ክመፅእ እየ። ኣጋጣሚ ምሳይ ስለ ዘየላታ ንብረት ናይ ፕሮሚስ ግን ብዛዕባ ቪድዮ ክስራሓልኩም እየ። ከምኡ ጌርና ኣብ ገዛና ብዙሕ ጉልበት ከየጥፋና ብቐሊል ነገር ኣብ ከባቢና ብዝርከብ ነገራት ተጠቒምና ባዕልና ገዛና ምእንተይን ክንገብር ስለ ንኽእል ማለት እዩ። ስለዚ ነዛ ናይ ሕብሪ ሎም መዓልቲ መፅአኩም ዘለኹ ሓጋዚት ጠቓሚት ኮይና ክትረኽብዋ ተስፋ ይገብር። ምናልባት ከመይ ገይሮም ሚክስ ከም ዝገብሮ እንታይ ከም ዝተጠቐምኩን ክለክ ከለኹ ከመይ ከም ዝለኽን ንኣሽቱ ቪድዮ ዝስራሕ ኮነ ኣለዋ ናብኣ ከብለኩም እየ። ስለዚ እምበር እቲ ሕብሪ ቀሪብናዮ ዘለና ልክዕ ከም ዝትሪእዎ ዘለኹም እዚ ባኬት ወይ ከዓ ዝሰንኬሎ ናይ 5 ጋሎን እዩ ማለት እዩ። ምናልባት ሕብሪ ክንገዝእ ከለና እቲ ንለኽዮ ስፍሕ ዝበለ ወይ ከዓ ግዝፍ ዝበለ እንድሕር ኮይኑ ኣብ ክንዲ ብቴኖ ከምዚ ብጋሎን ክንገዝኦ ከለና እቲ ዋግኡ እውን ሓደ ጉድል ይብለና እዩ። ድሓር ካልኣይ ድማ ክንዲ ዝኣኽለና ዓይነት ሕብሪ ተጠቒምና 2 ግዜ 3 ግዜ ክንረኽዮ ንኽእል። እቲ ዝተርፈና ድማ ዝኾነ ንሜንቴናንስ ወይ ከዓ ታች ኣብ ዝኸውን ፔይንት ይተርፈና እዩ ማለት እዩ። ከምዚ ክንገዝኦ ከለና ብፍላይ ዕብይ ዝበለ ስራሕ ክህልወና ከሎ ከምዚ ዕብይ ዝበለ ክንገዝእ ከለና ኣብቲ ዋግኡ እውን ቁሩብ ፍልልያት ኣለዎ ማለት እዩ።
ስለዚ እዚ ንሎሚ ሕብሪ ንለኸዮ ዘለና ድሕሪ እቲ ናይ ፕራይመር ምልካዩ ማለት እዩ እዚ ሳጥን ዝብል ፍኒሽ ወይ ከዓ ዋይፕ ክኸውን ክውልወል ዝኽእል ዓይነት ሕብሪ ማለት እዩ። እታ ዝበልኩኹም ጨና ሰንት ኦፍ ፔንት ትበሃል ድማ ናብዚ ሕብሪ ምስኡ ሚክስ ክገብር ኣለኒ ቅድሚ ሕብሪ ምልካይ ምጅመርና ማለት እዩ። ክንለኽዮ ከለና ከዓ ናብ ኩሉ ማዕረ ክኸደልና መታን ማለት እዩ። ስለዚ እዚ ጨና እዚ ምስቲ ሕብሪ ሚክስ ምስ ገበርናዮ ናይ ካብ 2 ወርሒ ክሳብ 4 ወርሒ ዝፀንሕ ጨና ናይቲ ዝገበርናዮ ይጨንወልና ማለት እዩ። ካብቲ ናይ ስፕሬይ ፍለይ ዝገብሮ ድማ ምስኡ ምስቲ ሕብሪ ስለ ዝልከ ዝኾነ ነገር ስፕሬይ ንገብረሉ ኣየድልየናን እዩ ማለት እዩ። ሶ እዚ ከምቲ ንደልዮ ክንለኽዮ ከለና ኣብዚ መልክዕ ክንጥቀመሉ ኣቢልና ደላ ሓደ እቲ ኩባያ፣ ካልኣይ እቲ ብራሽ፣ ሳልሳይ ድማ እቲ ሮለር እንጥቀመሉ ዘለና ድማ እሱ ድማ ናይ 4 ኢንች ኣብ ኣንጎሎ ክንጥቀመሉ ንኽእል ወይ ከዓ እዚ ዝጥቀመሉ ዘለኹ ድማ እቲ ዝዓበየ ወይ ከዓ 18 ኢንች ዘለዎ ዳብል ናይቲ 9 ማለት እዩ። ሶ 4 ኣሎ 6 ኣሎ 9 ኣሎ 10 ኣሎ 12 ኣሎ እንደን እቲ ዝዓበየ ከዓ 18 ከዓ ኣሎ ማለት እዩ። ስለዚ ክንለኪ ከለና ንምንታይ ይጠቕመና? ብፍላይ ከም ስፍሕ ዝበለ ቦታ ክንለኪ ከለና እቲ ዓብይ እንድሕር ኮይኑ ብዙሕ ቦታ ካቨር ክገብረልና ክእል ኣብ ሓደ ግዜ ማለት እዩ። ስለዚ ንዑ ይመርፅ ማለት እዩ። ምናልባት ከም ክስታይና እቲ ናይ 9 ጌርና እውን ክንለኪ ንኽእል ኢና ማለት እዩ። ስለዚ እቲ ቀዳምነት ንገብሮ ሕብሪ ክንለኪ ከለና እቲ ናይ ኣንጎሎታት ቀዲምና እንድሕር ለኺናዮ ብድሕሪኡ እቲ ዝዓበየ ክንለኪ ከለና ኣየሸግረናን እዩ። ንቐድም እቲ ዝዓበየ እንድሕር ለኺናዮ ግን ምልክት እውን ክገብረልና ስለ ዝኽእል ክምረፅ እቲ ቀዲምና ናይ ኤግሬዲ ወይ ከዓ እቲ ኣብ ኣንጎሎታት ዘሎ ቀዲምና ንዕኡ እንድሕር ለኺናዮ ዝተመርፀ ይኸውን። ሮል ክንገብሮ ከለና ሸው ንብሙሉእ ብሓንሳብ ካቨር ስለ ዝገብረልና ማለት እዩ። ስለዚ ከምዚ እናገበርና እቲ ዓቐን ክንለኸዮ ደሊና ዘለና ወይ ከዓ በቲ ዝደለናዮ ዓይነት ዲዛይን ጌርና እቲ ሕብሪ ናይ ምልካይ ንለኪ እቲ ጨና ድማ ልክዕ ኣብ ሰዓቱ ከምኡ ይጨንወልና ማለት እዩ። ስለዚ ከምዚ ጌርና ምስ ኣዳለናዮ ኩሉ እቲ ኣንጎሎታት እቲ ብሮለር ክንበፅሖ ዘይንኽእል ወይ ከዓ ከይፍሕፍሓልና ንፈርሖ ነገር ወይ ካልእ ዓይነት ሕብሪ ምስ ደሎና ከይፅየቐና ንፈርሖ ከምዚ እናገበርና ከምዚ ትሪእዎ ዘለኹም ካብ ፍርቂ ጀሚርና ንላዕሊ ንታሕቲ ሙሉእ እንዳኸድና እንድሕር ከይድና እቲ ኣብኡ ዝተርፍ ሕብሪ የለን፣ ኣብ ማእኸል ዝተርፈና ሕብሪ የለን ወይ ከዓ ብላዕሊ እንድሕር ጀሚርና ከዓ እቲ ሕብሪ ኣብኡ ኮፍ ስለ ዝብል ተረፍ ክተርፈና ይኽእል እዩ ማለት እዩ። ስለዚ ብዝተኻለና መጠን ክንጅምር ከለና ካብ ፍርቂ ጀሚርና ንላዕሊ ንታሕቲ ሙሉእ ኣውሪድና እንድሕር ደይብናዮ ዝኾነ ምልክት ወይ ከዓ ናይቲ ሮለር ምልክት ኣይተርፈናን እዩ ማለት እዩ። ስለዚ ክንለኪ ከለና ልክዕ ከምዚ ትሪእዎ ዘለኹም ካብ ፍርቂ እንድሕር ጀሚርና ወይ ካብ ታሕቲ እንድሕር ጀሚርና ንላዕሊ ንታሕቲ ሙሉእ እንዳዘርና እቲ ሕብሪ ኣብቲ መንደቕ ደሎ ከዓ ከይነቐፆ ከሎ ብግቡእ ናብ ኩሉ ክነብፅሖ ከለና ዝተመርፀ ይኸውን። ሓንሳብ እቲ ስፖንጅ ዓይነት ስለ ዝኾነ እቲ ሮለር ናትና ሕብሪ ሒዝና ክንመፅእ ከለና ኣብ ሓደ ቦታ ኮፍ እንድሕር ኣቢልናዮ እሞ ከዓ ምስ እንፀቕጦ ዝበዝሐ ሕብሪ ኣብኡ ክስታይ ክገብር ይኽእል እሞ ላይ ንፈጥረልና ማለት እዩ። ስለዚ ብዝተኻእለ መጠን ከይነቐፆ ከሎ ነቲ ሕብሪ ናብ ኩሉ ክነባፅሖ ከለና ዝተመርፀ ይኸውን። እቲ ታይምና ከዓ ሴቭ ንገብር እቲ ሴቭ ንገብረሉ መንገዲ ድማ ሪኢኹም ኣለኹም ልክዕ እተን ናይ ኣንጎሎታት እቲ በቲ ሮለር ክንበፅሖ ዘይንኽእል ወይ ከይፅየቐልና ንፈርሖ ነገራት እንድሕር ኣድልዩ ቀዲምና ንዕኡ ንቑርፆ እሞ ብድሕሪኡ ከምዚ ንሪኦ ዘለና ጌርና ድማ እቲ ንደልዮ ቦታ ክንለኪ ንኽእል ማለት እዩ። ሕጂ ዝተጠቐምኩሉ ቀዳማይ ፕራይመር ተጠቒመ ድሕሪ ፕራይመር ድማ እቲ ናይ ሲሊን ወይ ከዓ እቲ ናይ ላዕሊ ብሎፎን ፃዕዳ ክኸውን ስለ ዝነበሮ ፃዕዳ ፍላት ለኸዮ። እዚ ናይ መንደቕ ድማ ላይት ግረይ ሳጥን ፍኒሽ ማለት እዩ። ዋይፕ ክኸውን ዝኽእል ወይ ከዓ ሻይን ዝኾነ ማለት እዩ። ሶ ዝበዝሕ ግዜ እቲ ሻይን ናይ ምዃን ፍልልያት ኣሎ ንብሎ እቲ መንደቕ ናትና ብግቡእ ወይ ከዓ እንድሕር ዝኾነ ምልክት ደለዎ ኮይኑ እቲ መንደቕ ኣብኡ ስታምፕ ይኸውን እዩ። ፍላት እንድሕር ኮይኑ ግን ኣይረአን እዩ ማለት እዩ። እዚ ሻይን ስለ ዝገብር ዝኾነ ጌጋ ናይቲ መንደቕ እንድሕር ሃልይዎ ኣብኡ ክንሪኦ ንኽእል ኢና ማለት እዩ። ስለዚ እቲ ናይ ላዕሊ ፍላት ገይረ ኣለኹ ድሕሪ ፕራይመር ፃዕዳ ፍላት ተለኺዩ
اتناي من دارما خمز اللي يدلنا دما ساتن فينيش كوينو جراي لايت جراي ندخلنا مالتي اتناي معصو دما صعدا سمي جلوس كندخينا أبازرو مارلو بازروون كومو كلكي مالتي ስለዚህ እዚ ትሪምን ወይ ከዓ እቲ ሞልድ ናይ ማዕፆን ናይ ቤዝ ቦርድ ናይ ታሕትን ዘሎ ጻዕዳ ሰሚ ግሎስ ክንለኺና ማለት ሶ ኣብ ላዕሊ ሲሊን ጻዕዳ ኣብ ናይ ቤዝ ቦርድ ከዓ ጻዕዳ ክንለኺና እቲ መንደቅ ግራይ ምስ ትኸውን ከዓ እንታይ ይሕግዝ ነቲ ተለኺዩ ዘሎ ሕብሪ እቲ ጻዕዳ ንለኺ ሻይን ኮይኑ ንኽወፅእ ይሕግዘልና ወይ ከዓ ዶኮሬት ይገብረልና ማለት እዩ ስለዚ ከምዚ ጌርና እቲ ክንለኺ ደሊና ዘለና ቦታ ግቡእ ለኺና እቲ ጨና ድማ ናይቲ ዝነበረ ናይ ቀደም ሽታ ውፂና ብሓድሽ ጥዑም ሽታ ንቕይሮ ማለት እዩ እዚ ኩሉ ግዜ ዋላ ባዕልና ንልከዮ ዋላ ሰብ ሃየር ጌርና ንልክዮ ባዕልና ክንገዝእ ከለና እቲ ሕብሪ ካብቲ ስቶር ከይድና ክንገዝኦ ንኽእል ወይ ድማ ኣብዚ ታሕቲ ብዝገድፈልኩም ናይ ኣማዞን ሊንክ ድማ ካብኡ ክትረኽብዎ ትኽእሉ ኢኹም ሰንት ኦፍ ፔይንት ዝበሃል እቲ ዝተለኹም ዓይነት ሽታ ናይቲ ጨና ናይ ፍሩት ኣሎ ናይ ቫኒላ ኣሎ ዝተፈላለዩ ዓይነት ኣሎ መሪፅኩም ባዕልኩም ካብኡ ክትወስዱ ትኽእሉ ማለት እዩ እዚ እቲ ዝተጠቐምኩሉ ስሊቭ ዝበልክኹም ድማ ነናተን እቲ ስቲክ ዝጥቀመሉ ዘለኹ ኤክስተንት ክኸውን ይኽእል ክሓፅርን ክነውሕን ዝኽእል ከምኡ ኣብቲ ሓፂር ደሊና ነሕፅሮ ኣብቲ ክነርክቦ ዘይንኽእል ከዓ ኤክስተንድ ንገብሮ ማለት ካልእ ቪድዮ ሳብ ዝስራሐልኩም ሰላም ወሰናይ በብዘለኹሞ ካብኹም ዝደልዮ ነገር እንድሕራልዩ ናብ ካልእ ንኽባፃሕ ሼር ግበርዎ ላይክ እንድሕር ጌርኩም እቶም ሓደስቲ ከዓ ሳብስክራይብ ዘይገበርኩም ከዓ ሳብስክራይብ እንድሕር ጌርኩም ደወል ዘላ ምልክት ህረምዋ ኣብ ቪድዮ ትዝርግሓሉ ከዓ ብቐሊል መንገዲ ኖቲፊኬሽን ክመፀኩም ስለ ዝኽእል ማለት እዩ እቶም ኣባላት ናይ ዝገዛኹምኩም ኩሉ ግዜ ቀፃሊ ኣተባባዒ ሓሳብ ትህቡኒ ድማ በዚ ኣጋጣሚ ከመስግነኩም ፈቱ ኣብ ቀፃሊ ክሳብ ንራኸብ ሰላም ወሰናይ በብዘለኹም ሰላም ቅን